ሰላም ሰላም፣ ካብታ ዝሓለፈት ቪድዮ ድማ ሕጂ ቀጺልና ኢድየምስ ክንመሃር ኢና። 10 English idioms with their meanings. A blessing in disguise. Something that seems bad at first, but turns out to be good. ኣብ ፈለማ ሕማቕ ዝመስል፣ ድሒሩ ግን መባልዕትኻ ዝኸውን። But turns out to be good. ግን መባልዕትኻ ዝኸውን ማለት እዩ። ድሒሩ ግን መባልዕትኻ ዝኸውን። For example, losing that job was a blessing in disguise because I found a better one. እታ ስራሕ ካብ ኢደይ ምጥፋኣ ንጽቡቐይ እዩ ነይሩ፣ መባልዕተይ እዩ ነይሩ። ምኽንያቱ ካብኣ ዝበለጸት ረኺበ። ምኽንያቱ ካብኣ ዝበለጸት ረኺበ። Beat around the bush. To avoid saying something directly. ሓደ ነገር ብቐጥታ ካብ ምዝራብ ጎቦ ጎቦ ጌርካ ምህዳም ማለት እዩ። Beat around the bush. ኣብነት፣ Stop beating around the bush and tell me the truth. ጎቦ ጎቦ ኣይትኺድ፣ ሓቂ ንገረኒ። Tell me the truth. Stop beating around the bush. ጎቦ ጎቦ ኣይትኺድ። Tell me the truth. ሓቂ ንገረኒ። The ball is in your court. It is your turn to make a decision or take action. ምውሳን ወይ ስጉምቲ ምውሳድ ናትካ ተራ እዩ። I have given you all the information. The ball is in your court now. ኩሉ እቲ ዘድሊ ሓበሬታ ሂበካ ኣለኹ። ሕጂ እቲ ውሳኔ ኣብ ኢድካ እዩ። ኩሉ እቲ ዘድሊ፣ እዚኣ ዘድሊ ሓበሬታ፣ ዘድሊ ሓበሬታ፣ እወ፣ ኩሉ እቲ ዘድሊ ሓበሬታ ሂበካ ኣለኹ። ሕጂ እቲ ውሳኔ ኣብ ኢድካ እዩ። I have given you all the information. The ball is in your court now. The ball is in your court. ምውሳን ወይ ስጉምቲ ምውሳድ ናትካ ተራ እዩ። Call it a day. To stop working on something. ንሎሚ ይኣክል ምባል ማለት እዩ። ዝኾነ ስራሕ ድዩ፣ ዝኾነ ነገር ንሎሚ ኣብዚ ይኣክል ኢልካ ምዝዛም ማለት እዩ። We finished the report and called it a day. And called it a day. We finished the report and called it a day. ነቲ ጸብጻብ ወዲእናዮ። ንሎሚ ኣብዚ ይኣክል ኢልና ማለት እዩ። ስራሕ ደው ኣቢልና ማለት እዩ። ንሎሚ ኣብዚ ይኣክል ኢልና። Called it a day. ኦኬ? እስከ ክደግማ እየ። Call it a day to stop working on something. ብሓጺሩ ንሎሚ ይኣክል ምባል። ኣብዚ ወዲእና ኣለና ንምባል እዩ። We finished the report and called it a day. ነቲ ጸብጻብ ወዲእናዮ፣ ወዲእናዮ፣ ንሎሚ ኣብዚ ይኣክል ኢልና ማለት እዩ። Get out of hand, to become difficult to control. ካብ ቁጽጽር ወጻኢ ምዃን። The situation got out of hand very quickly. እቲ ኩነታት ብቕልጡፍ ካብ ቁጽጽር ወጻኢ ኮይኑ። Get out of hand፣ ካብ ቁጽጽር ወጻኢ ምዃን። Pull someone's leg, to joke with someone or tease them. ብሰብ ምውዛይ ማለት እዩ። Don't worry, I am just pulling your leg. Don't worry ክብል ከለኹ እዚ ኣይትጨነቕ ማለት ኣይኮነን። ዕጅብ ኣይበልካ ማለት እዩ። ዕጅብ ኣይበልካ። I am just pulling your leg. ይዋዘ እየ ዘለኹ። On cloud nine ክንብል ከለና ድማ እንታይ ማለት እዩ? On cloud nine, extremely happy, ኣዚኻ ሕጉስ ምዃን። ንኣብነት፣ she was on cloud nine after passing the exam. ነቲ መርመራ ምስ ሓለፈቶ፣ ኣዝያ እያ ተሓጒሳ ነይራ። ነቲ መርመራ ምስ ሓለፈቶ፣ ክገብራ እዚኣ፣ ምስ ሓለፈቶ ኣዝያ ተሓጒሳ ነይራ። ኣዝያ ተሓጒሳ ነይራ። ነቲ መርመራ ምስ ሓለፈቶ ኣዝያ ተሓጒሳ ነይራ። She was on cloud nine after passing the exam. On cloud nine፣ ኣዚኻ ሕጉስ ምዃን። Kill two birds with one stone. To achieve two goals with one action. ብሓንቲ ስጉምቲ ክልተ ዕላማታት ምውቃዕ ማለት እዩ። ኣብ ትግርኛ እውን ከምዚ ንብል ኢና፣ ብሓንቲ ውንጭፍ ክልተ ኣዕዋፍ። ክልተ ዑፍ እዩ፣ ኣዕዋፍ ኢና ክንብል ዘለና። ኦኬ? እቲ ኣበሃህላ ዝጸንሐ ሲ ብሓንቲ እምኒ ወይ ድማ ብሓንቲ ወንጭፍ ክልተ ዑፍ ይበሃል፣ ግን ክልተ ኣዕዋፍ ክንብል ክንክእል ኣለና። ነቲ ግራመር ኮሬክት ክንገብሮ ኣለና። ሶ ንኣብነት፣ by biking to work፣ ብብሽክለታ ናብ ስራሕ ብምኻደይ፣ I save money and exercise። ገንዘብ ይዕቅብን ስፖርት ይገብርን ወይ ድማ ይሰርሕን። Killing two birds with one stone። በዚ ድማ ብሓደ እምኒ ክልተ ኣዕዋፍ ይሃርም ኣለኹ ማለት እዩ። እስከ ንድገማ። By biking to work, I save money and exercise. Killing two birds with one stone. ብብሽክለታ ናብ ስራሕ ብምኻደይ ገንዘብ ይዕቅብን ስፖርት ይገብርን። በዚ ድማ ብሓደ እምኒ ክልተ ኣዕዋፍ ይሃርም ኣለኹ። Killing two birds with one stone. Good job. And next one. Through thick and thin. During both good and bad times. During both good and bad times. ኣብ ሕማቕን ጽቡቕን እዋን ወይ ኣብ ጸበባን ራህዋን ማለት እዩ ትርጉሙ። Through thick and thin. True friends stay together through thick and thin. ሓቀኛታት ኣዕሩኽ ኣብ ጽቡቕን ሕማቕን እዋን ሓቢራቶም እያቶም ዝጸንሑታ። ኣብዚኣ ድማ ሕጂ ልክዕ ከምታ ዝሓለፈት ቪድዮ። ሶ ሓቢራቶም እያቶም ዝጸንሑታ ገለ ዝብል ከይትብሉኒ ማለት እየ። እንታይ ምጽያ? ሓቀኛታት ኣዕሩኽ ብዙሓት እዮም እዚኣቶም። ሓደ ነይሩ ተዝኸውን ግን፣ ሓደ ነይሩ ተዝኸውን ሓቢሮም ምበልናዮም ንዓቢ ሰብኣይ። ኣብዚ ብዛዕባ ፍሬንድስ፣ ትሩ ፍሬንድስ ኢና ንዛረብ ዘለና። ስለ ብዙሓት ተኾይኖም ሓቢሮም ዘይኮነ ሓቢራቶም ኢና ክንብል ዘለና። እዮም ዘይኮነ እያቶም፣ ዝጸንሑ ዘይኮነ ዝጸንሑታ። ከምቲ ናትኩም ስክፍታ ኣለኒ ኣብቲ ቋንቋ፣ ግን ልክዕ ድማ በቲ ርእሱ ክንሃርሞ ኣለና። እቲ ቋንቋ ክበዝሕ ከሎ ኩሉ እቲ ዓንቀጽ ክበዝሕ ኣለዎ። እንተ ደኣ እቲ ስም በዚሑ ኣሎ፣ ኣስማት እንተ ደኣ በዚሖም፣ ዓናቅጽ ድማ ክበዝሑ ኣለዎም። True friends stay together through thick and thin. ሓቀኛታት ኣዕሩኽ ኣብ ጽቡቕን ሕማቕን እዋን ሓቢራቶም ኣብ ክንዲ ሓቢሮም፣ እያቶም ኣብ ክንዲ እዮም፣ ዝጸንሑታ ኣብ ክንዲ ዝጸንሑ። እዚኣ ድማ ንራያ። A penny for your thoughts. A way of asking what someone is thinking about. ሓደ ሰብ ብዛዕባ እንታይ ይሓስብ ከም ዘሎ ንምሕታት ዝዝውተር ኣበሃህላ እዩ። ንኣብነት፣ እንታይ ትሓስብ ኣለኻ ክትብሎ ተደሊኻ ንሰብ፣ "A penny for your thoughts." "A penny for your thoughts" ትብል ማለት እዩ። እንታይ ትሓስብ ኣለኻ? ሕጂ እዚኣ ኣብነት ንረኣያ። You seem quiet today. ሎሚ ስቕ ዝበልካ ትመስል። You seem quiet today. ሎሚ ስቕ ዝበልካ ትመስል። A penny for your thoughts. እንታይ ትሓስብ ኣለኻ? እስኪ ኩላ ክብላ እየ ሕጂ ብሓንሳብ። You seem quiet today. A penny for your thoughts. ሎሚ ስቕ ዝበልካ ትመስል። እንታይ ትሓስብ ኣለኻ? እሞ ቪድዮና ኣብዚ ወዲእና ኣለና። ሰሰናዩ ጠጥዕሙ ንዓኻትኩም ይኹን። See you on my next video and bye for now.